ካብ 10 ትእዛዛት ዓቕሚ ከስከግለጽለይ መጀመርታ ካልኣምላ ብዘይካይ ካልኣምላ ሃይተምልኽ ሓራይ ኣቦኻን ኣደኻን ኣኽብር ዋው ሰንበት ኣኽብር እሺ ዝሙት ኣይትፈጽም ኣይትስረቕ ንብጻይካ ከም ነፍስ ኣፍቅሮ ኣፍቅሮ ገንዘብ ብጻይካ ኣይትመነ ኣይትሓሱ በጣም ንፈእቲ እሺ ኣው ከለኺ 6 ቃላተ ወንጌል ዝበሃሉ ቃላተ ወንጌል ማለት ክርስቶስ ኣብ ምጽአት ከመጽእ ከሎ ክርስቶስ ኣብ ምጽአት ከምዚ ዘይገበርኩም ለይ ኢሉ ዝሓቶምስ እንታይ ዝብላ ቃላት እዮም ሓንቲ ደኸዘክረኪ ጠምየ ዘይብላዕኹምኒ ድዕዚያ ዘይፈልጣኒ ክርስቶስ ኣብ ምጽአት ማለት ብታ መዓልቲ ፍርዲ ዝመጸሉ ግዜ ኣቶም ርጉማት ንስኹም ኪዱ ናብትን ዲያብሎስን ሰራዊትን ተዳለወ ገሃነም እሳት ኪዱ እተው ንስኻትኩም ጠምየ ኣይብላዕኹምንን ዓሪቀ ይከደንኩምንን ጸምየ ኣያስተኹምንን ተኣሲረ እግዚአብሔር መሓርካ ይበልኩም እግዚአብሔር ፍታሕ ካብልኩምንን ሓይመ ኣይበጻሕኹምንን ጋሻ ኮይና ኣይተቀበልኩምን እንዳበለ ነቶም ሓጣን ዘበሉ ይዛረቦም ነቶም ጻድቃን ከዓ በአንጻሩ ከምኡ ኢሉ ይዛረቦም ማለት እዩ ስለዚ ንዑ ብሩኻት ናብቲ ኣምላኽ ቅድሚ ዓለም ዘዳለወኩም ርስትኹም ንዕተው እንዳበለ ይጽውዖም ማለት እዩ 6 ቃላት ዝበሃላ እዚአን እየን ሓራይ ዝሓፍተይ እስኪ ክርስቲያን ማለት እንታይ ማለት እዩ ክርስቲያን ማለት ወሰይ ወደ አጃስ ቀላል ክርስቲያን ማለት እንታይ ማለት እዩ አዋይ ቀረብ ክርስቲያን ማለት ክርስቶስ አይኮናል አጃስ ተዋህዶ ማለት ነው ባቀሕለፈ እንደዚህ ያሳይ አልፈኪ ክርስቲያን ማለት ሰዓብ ክርስቶስ ማለት እዩ ሰዓብ ክርስቶስ ኩሉ ሰብ ሰዓብ ክርስቶስ ናብነት ፕሮቴስታንት ክርስቲያን ይባሃሉምሽ ንክርስቶስ ንስዕቢና ስለዝብሉ እዮም ካልኦት ብዙሓት እምነታቱን ክርስቲያን ይባሃላ ንክርስቶስ ንስዕቢና ስለዝብላየን ማለት እዩ ስለዚህ ክርስቲያን ማለት ሰዓብ ክርስቶስ ማለት እዩ ተዋህዶ ማለት ቃ ቃልን ስጋን ዝተዋሃደ ማለት እዩ ሓራይ ኦርቶዶክስ ማለት ቃ ኦርቶዶክስ ማለት ወይ ጠፊ እንዴና አይዳ ሓራይ ዝሓፍተይ ጸገም የብሉን ኦርቶዶክስ ማለት ቃ ቅኑዕ ሃይማኖት ማለት እዩ ናይ ግሪክ ቃል ኮይኑ ቅኑዕ ሃይማኖት ማለት እዩ ወይ ርሳዕ እንዳርዳ ተዘደጋግንካዮ ይርሳዕ ወይ ጠፋኩም ከአሎ ሓቂ ኺው ሓንቲ ጥራኻ ተግነ ወዳታ እሺ نحنا كريستيان مجمريا قدم بيله نقدس دنگل مريم زبسرا ملأخ من يبحال غابرييل سرات قدس غابرييل بتاع منفعتي حراي نقدس دنگل مريم كاب سماي حدا كاب مدرخا حدا مجمريا غزي زمسغنوا من يبحالو كاب سماي قاليس غزنا هو قدس غابرييل كاب مدرخا مجمريا غزي زمسغنا من ወይ ዘመስገነታ ማን ያ ቅድስት ኤልሳቤጥ ዶት ቅድስት ኤልሳቤጥ በጣም ንፈቲ አደጎይታን አበክት መጽ ካበ ኮነ ሌላ ዘመስገነታ ማለት እዩ ክርስቲያን ናና ክርስቲያን ኦርቶዶክሳውያን ናይ መንስጋ ንበለ ናይ ክርስቶስ ናይ እግዚአብሔር ወልድ ማለት እዩ በጣም ንፈቲ አድኛክ በእውነት በጣም ብዙሕ መልስኪ የቀንየለይ ክብረት ያበለይ እግዚአብሔር ይኽብርኪ ታንክ ዩ ካብዚን ሓንቲ መጽሐፍ ተዘይብልኩ ኮይኑ زخنا خبكي الله كنت حد أخوينا حد ينكع زخنا يملكن شيء زي مزجب هايمانة تبال هزيا قد درس زخنا المصحفية تقرني يا إخا مش تيجي أصل زخنت تقرني يا غسيل قبل حراي زحفتي حراي بعد حفتي thank you بتعمي كوب دسال كوب حراي كوب عبتي الهرام اللي شكيس اللي ما تعلق شيء قدست رنجل مريم بدحري كريستوس دحري كريستوس مسقالو مسمن نيرا عسرت حموش عمد مسمن تغميتا جاي وي قويتا أم مسكال كوينو إنه تعدى